لومي نكافولو زلنا أرسين تايو منفس أملاخ زنفسو انتاي قال زعونا نزار زلنا يكون بغص عليه ناتو كله حلي أبي سلزلو أبتقالو يزل يكونن ناتو እግዚአብሔር እንታይ ይሉ ይሁን ይሉ ምስለ ሁሉ ኮይኑ ተስ ይሉ እተ ቃልሰብ እኮ ይሆነን እኮ እቲ አውሽጡ ሰብ ዘሎ መንፈስ አምላክ ገና እንታይ ይገብር ተስ ምስለ ሰብ ካንተ ኮይኑ ተስ አራተካ አድልካ ሂድ ተኸይድ አምላክ ባር ቃሉ ካብ ቃሉ ወጻይ ካብ መንፈስ ወጻይ ወል ሓንቲ ነገር ክንገብር አንኸልና ስለዚህ ደጋግምና ንዛረቦ ዘለና እንታይ መንፈስ አምላክ ዝነፈሶ ቃል እንታይ ኢልዎ ጢሞቴዎስ ጳውሎስ ጢሞቴዎስ እቲ ናይ አምላክ ሰብ ኩላና ነብሎ ሓንሳብን እንታይ ዘለዎ ጀኹም መጽሓፍ ቅዱስ ከገንጸልና ከመ እንዳተበልና ምሻቀ እቲ ናይ አምላክ ሰብ እንታይ ግብር ዘበለ እንታይ ከውን ተዳልዩ ምን እንታይ ከውን ፍጹም ምን ተኸውን አይገርምኩም ንሰና ግብር ዘበለ ተዳልዩ እንታይ ከውን ፍጹም ምን ተኸውን እንታይ ገብር መንፈስ አምላክ ዝነፈሶ ጽሑፍ ትምህርቲ ሓደ ተግሳጽ ክልተ ንምቕናዕ ሽዑኡ ንጽድቅ ዝኸውን እንታይ ምእዳብ ይጠቅም እዩ ቃል አምላክ ባረኽ ለኹም ገፊ ሓረስቲዩ ክሳሕጂ ተንከፈን ጽድቅ እንታዩ አይተንከፈን አቀዶ አና አይሰማኹን ትምህርት እንታዩ አይተንከፈን አለ ተግሳጽ እንታዩ አይተንከፈን አለ ምእዳብ እንታዩ አይተንከፈን አለ ብዙ የተንከፈ ነገር አለ ግን እግዚአብሔር ተረዲዩ ዘዓመት ዘአክሳት ወዳ ቀስ እንደበልና ኩላና እንታይ ገብርና መስለኩም ለዛት ሁሉ ተፈይና ጽድቅ ዝብል አርስ በጣም አብ ነውህ ገፊ ሓረስቲዩ ካለ ሁሉኩም እግዚአብሔር አምላክ ባረክ ስለዚህ እተኔ አምላክ ሰብ ግን አንተ ገብራለሁ ይሉ ተክሎሎ that's nice ኒው ተንገብልኩም ናኹም ኮሙት ለሶነ አምላክ ባረክ እተኔ አምላክ ሰብ ታከውን ንሰናይ ግብሪ ዲዩ ንሰናይ ግብር ዘበለ ተዳልዩ ፍጹም ተኸውን ፍጹም ምን ተኸውን መንፈስ አምላክ ዝነፈሶ ጽሑፍ በለ ንንታይ ትምህርቲ ተግሳጽ ንምቕናዕ ንጽድቅ ዝኸውን ካንታይ ንምዳብ እንታኸውን ይጠቅም እዩ አምላክ ባረኽ ሕጂ ሎሚ ከዓ ብዛዕባ አምላክ ዝነፈሶ ጽሑፍ ካብ መጽሓፍ ቅዱስና ካብ መንሽሙ ካብ ትንቢት ኢሳያስ ገለ ክንርኢና በፂምና ክንውደውናቲ እቲ ክሳይ ትክፍሊ እንተራእኹዎ አይከውንኒ ግን ንዘራረበሉ አምላክ ባረኽ ምዕራፍ 23 ቁጥር 23 ምዕራፍ 23 ቁጥር 28 29 ተውፂኹም ለይ ትንቢት ኤርምያስ ምዕራፍ 23 28 29 ቅድሚያ ዘላ ሓንቲ ጠቕሲ እንድሕር ኪሉ ኣነ ኣጋጊኩም ምክንያቱ ክሰዶ ከለኹ 28 ይወሰኳ እንድሓርያ ተወሲኻ ኦኬ 18 ዘላ እንታይ ዘላ ኦኬ እቲ ባይ ዘ ወይ ዛ ምዕራፍ እዚኣ ካብ ቁጥሪ 9 ክሳዕ 32 ዘሎ ሓሳብ ካብ ቁጥሪ 9 ክሳዕ 32 ዘሎ ሓሳብ ሓደ ሓሳብ እዩ ትንቢት ኤርምያስ ምዕራፍ 23 ካብ ቁጥሪ 9 ክሳዕ 32 ዘሎ ሓሳብ ሓደ እዩ ካብን ግን ኣነ ጥንቁላ ብለውስየን ዘለኹ እዘን ክልተ ጥቕሳት እየን እቲ ሕልሚ ዝሓለመ ነቢይ እንታይ ገብር ሕልሚ ይዛረብ እቲ ቃለይ ዘለዎ ከዓ እንታይ ኸውን بحق علي ينقر حسر مسخلي انت علو يبل እግዚአብሔር بدحريو خان انت يبلنا له قدر علي يلو
እንታይ ልዎ ቃለይ እንታይ ልዎ ቃለይ ዶ ከም ሓውን ከም ንኸውሒ ሓሸምሸም ዘብሎ ወይ ዘብል ሞደሻን ኣይኮነን ይብል እግዚአብሔር ይሁን ተቃሉ ከም እንታይ ልዎ ተመጀመሪያ ከም እንታይ ልዎ ከም እኽሊ ኦኬ በእኽል ተመስሉ እንደገና ተቃሉ ምንታይ ተመስሉ በሐዊ ተመስሉ በመዶሻ ተመስሉ ቃል አምላክ በብዙሕ ይመስል በማይ ይመስል بمعار تمثيل الله بزح نجاري تمثيل الله لو مجنا كريان النخل حتى صرتي زين سلسلة نيران من البت حنت ترحنا خازين كري مالتي لحب بارخ تحلم زحلم النبي حلمي الزارب عليه زلوخا بحق انت جبر عليه ينجر حسر مسخلي انت علو يقول እግዚአብሔር عليه دو كم حون كم تنخوحي حشم زمزبل مرشان አይኮነን በእግዚአብሔር ይብል ስለምንታይ ይቆም ተባይሉ እተባለሉሲ ስለምንታይ ማዓስከ ይተባይሉ ንምንታይ ከይተባይሉ ኢልና ክንሐትግ ባናይ ዝነ እግዚአብሔር ሰብ ነዚ ቃል ለዚሲ ማዓስ ይልዎ ስለምንታይ ይልዎ አቁጥር ተጫዓት እንተዳ ከድኩም ታይ ይብል ምትለኩም ብዛዕባ ነቢያት ልበይ አቡሽታይ ተገበረ ተጓ ይብል كل عتمتي رعرع يبل بمكنيات قدس قالاتو خمس خورن كم توين زملخو سبعين كونكو يبل دغنا 10 6 خيرو كان تابل እግዚአብሔር ጌታ ሰራዊት ከምዚ ይብላሎ እቶም ዝንበልኩም ዘለው ነቢያሲ ከንቱነት እዮም ዝምህሩኩም ዘለው ራእይ ልቦም እንበር የተካፋፍ እግዚአብሔር ዝወፃ አይኮን ዝነግሩኩም ዘለው ሞ ቃላቶም ተግበሩ አይተስምዑ ኢልዎም አሸጋሪ ጊዜ እኔርቱ ጊዜ አሸጋሪ ጊዜ እግርሞኩም እዩ حقسي كبير راح يكونس نمقبل تشجرهم سبات أبز بزحلو زماني وسقال سنجرو لو منكم إيه حنفس زبالة حسب جابي هرسي حوسوس زبالة زمن لو مخا تفلدي أيكونن تلفزيون كيف تقرأ والله حال هذا كذي يجرمني مالسي الله እግዚአብሔር አምላክ ባረክ ብዙሓት አለው ንሐቅነት ወንጌል ዘገልግሉ ዘለው ብዙሓት አለው ነት ወንጌል ተጠውዝበሉ አለው ግን እቶም ዕምር ዝበለሎም እቶም ዝበዝሐሎም እቶም ብብዝሕ ዝተኸቦም ዘሎም ተሪኻዮም ግና ዝያድ ረሕም ዘረው ከምዚ ኮነልካ ከምዚ ትኸውን ኢኻ በረኸት ታብል ኢኻ ከመይ አትብል ብዛዕባ ሰማያዊ ነገር መዓሶም ዘረቡ ኢለ ክሰምዕ ጽን ይብለሞ ግን نخسمع وتعمل شجرين زبرر زبللو جزء بعدما حد حاوكم مهرنا خلون تايل نيروس كيت نو دلنا تيني ناي تشمك مهرنا خلون تيني سبع حدارك مهرنا خلون كيت اليوم مصحف كتقر مصحف نو ويس كم منفس قدس نو متفلقو حواتي كازي مصحف زين العلي قال الله انتي لهم حضرهم كتفوهم أبز الزمن الزيناي إرمياس كاخوميو تحرص أجمعون إرمياس تايو ينبيهم يحلموهم يزاربوهم جنت زبلوا جنان تايو أجهم يزمزلوهم أي أجهم كمن داولو خانة تزبنام تاي دفو ونيرم نبحاتياتن نبوركتن نبتلمتن كابك زابير نمرحاقن تاي قبرون نيرم يحيلون نيرم دحان غينو ونورس دحانيو يقولون نيرم إرمياس قنا بينهم تبل نيرو دحانا يكونن تملسوا كوركسكم تملسوا እግዚአብሔር ካخم حرنايو يبلم نيرو حواتي حد ጊዜ بينخ تخونلو ጊዜ يلمش بينكم ببዙሓት حزب تخيبكم سي بينكم تخونلو ጊዜ يلو ملاح بارخ يسوس قنا مساخم يمو كنمول عالمكم كنمول هو أمبر عمل خبارخ الناس يسوع مسخم الله أي تفرح أي تجاجو أي تسنبد بتخبروا خازن له خسي أي تتصغط عمل خبارخ يسوع مسخاكم زلوا ترى حدك تنياكون إذن إجابة رسب بزح قلتم بزح مكرا بزح شجري وحلفوا جناخي نتها تتوعى لا تتوعى وقعد قبر لا خلا كله جنا
ኣይትርእኒ ከም ልባረኽ ናብራ ሓደ ግዜ ገልጠምጠም ክኾነልኩም ይኽእል እዩ ببزح ነገር ክጅገሩን በብዛሓትካ ማይኖሪቲ እንተራኾንካ በጣም ሽግሪ ኩሉ ክተጠቃ ቃለስ እዩ ነገር ግን አታና አምላክ ሰብ ኖ ማተር ዋት ደውበል ምክንያቱ ኢየሱስ ዝስዕር ንመቃብር አበልኻ ኢልዎ ብድድ ኢሉ አለሁ ዝብል ጎይታ ኢና ነምልኻ ንኽባረኽ ንመቃብርሲ አበሎ ኃይልኻ ኢሉሲ ቦግ ኢሉ ወፂኡሲ እንታይ ይገብር አነ አለሁ ሰላም ምንዓኹም ይኹን አምላክ ባረኽ ዝብል ጎይታ ኢና ነምልኽ ዋው መንደቅ ክሕዞ ይኽእል ማዓጾ ክሕዞ ዘይክእል ጎይታ አለሁ ዝብል ጎይታ ኢና ነምልኽ አጆኹም ዝብል ጎይታ ኢና ነምልኽ ክምለስ የኻ ይብል ከምዚ ከይድ ከሎ ዝረአኽሞ ከምኡ ክምለስ እዩ ኢየሩሳሌም ከኣትኸሎ ብኣድጊ ብዕሉ ኣትዩ እንተኾይኑ ሕጂ ግና ብጻዕዳ ፈረስ ብኽብሪ ክመጽእ ኢየሱስ ክርስቶስ ኣምላኽ ባረኽ ስለዚ ኣታሓው ኣታሓብቲ ኖ ማተር ዋት ዝኾነ ይኹን እንተኾነ ኣጆኺ ደው በል ኢየሱስ ሙን እዩ እዚ እግዚአብሔር ሰብካ ከምኡ እዩ ትኾነታት ክሪኦ ከሎ ዝርግርግ መሊዎ እዩ ቃል አምላክ ግና ስርሑ ከይሰርሐ ከየስለጠ አምለሰኒ ካብ እግዚአብሔር እንተዳ ኮይኑ ተቃል እዩ ዘሎ እዚ እግዚአብሔር ሰብ ካብ እግዚአብሔር እንተዳ ኮይኑ ጉዳዩ ከገበረ አምለሰኒ ካብ እግዚአብሔር እንተዳ ኮይኑ ተቃለሲ ከየስለጠ አምለሰኒ ይዝበል ያ ጥዑም ዘረባ ላዛ ዘሎ ዘረባ ክውሓጥ ዝኽእል ዘረባ ሰሚዕኻሲ ዋው ዘብል ዘረባ ክሰምዕ ትኽእል ኢኻ ዋው ኮንካኻ ትተርፍ ዘይጥዑም ዝመስል ዝመርር ዝመስል ደስ ዘይብል ዝመስል ዘረባ ክሰምዕ ትኽእል ኢኻ ሓቂ ሞግና ነፃ ከውፃእካ እዩ ኣምላኽ ባረኽ ኣይነ ይሕሸካ እዚኣ ከም ንፋስ ተረኣያት ብን ኢላ ትኸይድ ዓለም ድያስ ወይስ እቲ ዘለኣለም ይረኣየካ ኣሎ ኣምላኽ ባረኽ ኣነ እሱ ጥራሕ እዩ ሎሚ ነማዘርዋት ولا مزخون يكون بزقات من لومي حانت نقدر ترجع تنلا حد جزء عليه أمتي دفن يبلن مش شعو دخم يلقى رقت بالتدلي مش دحري قويت بارخ أنت ما تسمع لكم زلالة مسبيني له إذا كسر زي ترد أكاد أنا أجزاء بيرسل أبتكر الله كريستنا لازم زيبلو تعم زيبلو خونك أخلي زلالم تردي كذا لوجنا انتاي خاد قبر كقدادم يخا كما يلو تني እግዚአብሔር ሰብ ዛሬው ከሎ እትቅድድም ከምቲ ነታ ዋንጫ ከወስድ ይሉ ቀዳማይ ከውን ይሉ ሆጽ ዝቃለስ ኮሜ ኻ ትቀለለስ ስለዚህ ሓወይ ሓብተይ ጀኹም እጀና አምላኽና በዓል ስልጣን ዘይኮነስ ኩሉ አብድ ዘሎ ስልጣን አምላኽ ባራ أملاكنا بعد سلطان يكون نسي كل يريدلو سلطان يا كورونا بعد كورونا كمان مسكرة تخون ده زاكو مرنا بعد يا فلا لياتنا يا سلز إجابير أبوت أقوله أجوها ስለዚህ እንታይ ይሉ ዝነ እግዚአብሔር ሰብ በትዘረብኦም ምክንያት አኮን እንደምለኩም ልበይ አውሽጤ ተጓዕ በለ ኩሉ ዕጽምተይካ ራዕራዕ በለ ይሉ ዘረብኦም ክተገይሩ አሸጊርዎ በምክንያት ቅዱስ ቃላቱ ከም ስኹር ከምቲ ወይን ዝመለኾ ሰብኣይ ኮንኩ እግዚአብሔር ጌታ ሰራዊት ሲብላ ቁጥር 16 ዘደልየ ዘንብብ ዘለኹ
كم زي بلا الله توم زنبلكم زلوا نبياسي كنتم نتيم زمحروكم زلوا رأي لبوا منبر إذا خاب أفق زيابير زوات أيكون نزنقهم زلوا مو قالاتهم تدبروا أي تسمعوا عالصعلك سمع نجزابير سب أم عرف 15 قدر 16 أنت لقطوا لكم أو أبي إرمياس نعرف 15 قدر 16 أنت لقطوا لكم تايلو إرمياس وجزابير أملاك سراويت قالات كمسرحكو تكبركو بلعخو بسمك تسميمو قالات كا حقوسين فسحة لبين كون اللي نقول لها نقوم كون لنا امين يا جنانتا تي تي تريك جناتي تي ممكن تكساي جناتي طبو جنانتاي ادي طبعا انتاي او بالكبلت من خطا بلا يزلزل حقيقه فسها كون الكادو لبخارو حقوس كملو دل لها نتقال تكبرو ايوه من يتبلع ضاي تبلع تبلع طمي كله بلع حقيقه طمي خاف بلع ني طمي خاقنا ولا تقرب نتقرب لك who cares أملاخ تميت يلقى أبهاتكم لبرا تميت قالوا يلقى أبز بيتنا كلمة قالوا أب حزبنا يلقى እግዚአብሔር يصلي الله بغيتا بيسوع ክርስቶስ تميت قالك ማخلنا እግዚአብሔር አምላኬ ይግነን ይርዛዕ እግዚአብሔር አምላኬ ንቃልካ ሃረምረም ክንብሎ እግዚአብሔር አምላኬ ንቃልካ እግዚአብሔር አምላኬ ክንጾሞ አበሎ ክንብሎ እግዚአብሔር አምላክ በጌታ በኢየሱስ ክርስቶስ ህዝብኻ በቃልካ ጥሜት ይመላ ምንያቱ በመንፈስ ድኻታት ግና ታገውሪም አምላክ ባረኽ ቤታ አቦይ ታይሎዚን እግዚአብሔር ሰብ ወእግዚአብሔር አምላክ ሰራዊት ቃላት ከምስረከብኮ ተገበርኮ በልዓኾ بسمك تسميمو قالاتك تكون لي حقوسين في السحال بين كونني مناتو رويت مزي قبل حبارخ እግዚአብሔር መንፈሱን ተመልዩካ ዓለም ተተራወጠት መሬት እንተሰንጠቀ ዝኾነ ነገር እንተኾነ ናይ ዓለም ነገር ንዓኻ ይፍርሐካኒ ምክንያቱ እንታይ ኣሎ وحاس አለካ በዚ እንታይ ዝበሎ ክንደይ ሽሕ እንተወደቁ በዚኻ ክንደይ ሽሕ እስኻግና ኣምላኽ ኣሎ ምስኻ ኣምላኽ ባረኽ እዚ ግና መዓስዩ እንተ ተረድዩካዩ بتقالوا مليخاسي لبخا بحاجوس بفسحة أنت لا تمليو then whatever زخون يكون نجر لبخا تاخونني أي ربشني ها تقوليتها أي تربشوا زبالو نجر أبخا ينبر أي تربشوا سلام أنت قبر الله يبكم أين سلام ناتي سلام تنيزوس كريستوس سلام أبي أما يسقل كونغا سلام الله أولو ناقد قد خادو سلام الله أولو نيمان سلام ناي يسوس كريستوس سلام ناتو كابز مدرزين تدخونيو حلف زباليو حملا هاليلويا كابز ناي مدر نجر تدخونيو حلف زباليو يسوس كريستوس نخلو سوري فيليبس يحفوا نازلو خلايا معرب باولوس نخلو كعجس ዝገበሮ እንታዩ እቲ ዝጽበየ ዘሎ እንታይ ስለ ዝፈለጠ እዩ ጽበየካ ዘሎ እንተራ ዘይትፈልጣላ ሆንካ ኣታ ናይ እግዚአብሔር ሰብ ሎሚ ንቓሕ ኩሉ ትሪኦ ዘለኻ ናይ ዓለም ብልጭልጭ እንታይ ከውን እዩ ክሓልፍ እዩ ዝነበረ የለን እዚ ሕጂ ዘለኻ የለን ዝበሃለሉ መዓልቲ ክመጽእ እዩ زين برجنا حجي كله الله علم قمتلتل تبل الله يسوع كريستوس جنا أبزفانو الله أمر بارخ سلزي زين إجزابير سمت بله نتقال كان تجبر كوي انتهز بلو وإجزابير أملاك سراويد
ቃላትካ ናም ገበርኮ መስረኸብኮ ቃላትካ መስረኸብኮ እንተ ገበርኮ አቤልካ አሎ ሓወይ አቤልካ አሎ ሓብታይ አቤልካ አሎ ብዙሓት ህይወቶም ተገሩሎ ይስውሉሎ መርተርስ ፎር ክራይስት መጽሐፍ ምን ክርስቶስ ስውኡ ዘለው ሕጅውን ብዛዕባኦም ተንቢብካ ምእንቲ እዚ ተገሩሎ ይስውኡሎ ዋይ ክረኽብዎ ናቶም ገብሮ ክበልዕዎ እሞ እንተኾኑ ሓጎስን ፍስሓን ክኾነሎም ኣምላኽ ባረኽ ሃሌሉያ አረኑ ብጣዕሚ ውሽጢ ስገለጽ ምሓንሎ ኣብ ውሽጦም እንታይ ክኾነሎም ሓጎስን ፍስሓን ክኾነሎም ኣምላኽ ባረኽ ኣብዚ ዘሎ ተገብርዎ ክውሕጥዎ ክሕይኽዎ ናቶም ገብርዎ ምሶም ክወሃድ ኣምላኽ ባረኽ ከንብሮም ከሳግሮም ጠጠው ከብሎም ከውርሶም ሰዓርት ክገብሮም እግዚአብሔር ኣምላኽ ባረኽ ኣብዚ ዘሎ ቃል ተገብሩለው ህይወቶም ይስውእ ኣሎ ብሓቂ ኣብ ጥዑም ሰድያ ቅድም ናይ ሓፂን ብሓፂን ተሰርሐ ሰድያ እንዲ ነይሩና እዚ ኮርኪሕና ተባሂሉ ከመበሊ መፅእ ነይሩ ብላዕ ኩሽንስ ብዙሓት ሰባት ገዜ መፅኦም ኣነ ዳሕሪ ምስ ኣኽዎ ኣሕዋተይ ዝበይ ከርሖም ኢለ ከይደ ብዙሕ ገዜ መፅእ ኣለኹ ምኽርኳ ሕትረፍሲ ምደቀሲ ሰኣኑ ብዙሓት ኣለዉ ምንቲ እዚ እስጋዚ ክብል ይኹዳእ ኣብ ሰማያት ግና ተነበሩልካ ዘሎ ክብሪ ኣምላኽ ኣሎ እዚ ሓደ መዓልቲ ንዘላለም ክልወጥ እዩ ምስ ኢየሱስ ክርስቶስካ ብሓጎስ ተትኾንኻ ክትነብር ኢኻ ኣምላኽ ይባረኽ እዚ እዩ ክርስትና ካልእ ወላ ሓንቲ ነገር የብሉን ኣብዚ ዘሎ ህይወት ኣብዚ ዘሎ ምስጢር ኩሉ ነገር ኣሎ ኣብዚ ወታደር ዲኻ ውትድርና ኣሎ ኣብዚ ኢኮኖሚስት ዲኻ ኢኮኖሚክስ ኣሎ ኣብዚ አካውንታንት ዲኻ አካውንቲንግ ኣሎ ኣብዚ ኢንጂነር ዲኻ ኢንጂነሪንግ ኣሎ ኣብዚ አረን እንተ ካደልኻ እዚ ሙሉ መጽሓፍ እዚ እዩ ያ ሰባት ዲስፕሩቭ ገብርዎ ኣይኮነን ኢሎም ብዙሕ ተማጊቶምሉ መዓልቲ ግና እዚ ሓቅ ኮይኑ እና በረኸ እቲ ናታቶም ሓሳብካ እና ወደቐ ከይድሎ ኣይልወጥን እዩ ስለዚህ እዚ እግዚአብሔር ሰም ተብላሎ ረኸብክዎ ኢሉ ምስ ረኸብክዎ ግብራ እንተ ገበርኩ ኣቐመጥክዎ ኣይኮነ ኢሉ እንታይ በልዓኽዎ ሽዑ እንታይ ኮይኑ ንውሽጢ እንታይ ኮይኑ ፍስሓ ሓጎስ ዝኾነል ኣምላኽ ባረኽ ሓጎስ ዝኾነልካ ትደሊ ሰላም ዝኾነልካ ትደሊ ጭቕጭቕ ነገር ኩሉ ካባኻ ክረቐልካ ትደሊ በዚ ተመላእ በዚ ተመልካ ኣፍካኻ እንታይ ከውን እዩ ቅድስና ከውፅእ እዩ ኣምላኽ ባረኽ ሰላም ከውፅእ እዩ ዛንታ ህይወት ከውፅእ እዩ ምሕረት ከውፅእ እዩ ኣምላኽ ባረኽ ምክንያቱ እንታይ እዩ ከናብራትካ እንታይ ካብ ምልኣት ልብኻ ይዛረብ እዚ ቃል ኣምላኽ ስለዚ እቲ ምልኣት ካብዚ ስለ ዝወፅእ መሊኻ ስለ ዘለኻ ኣምላኽ ባረኽ ፀይብካ ስለ ዘለኻ ነዚ ክተኩስዕ ኢኻ ኢየሱስ ክርስቶስ ይባረኽ ብጣዕሚ ፈቶ ዝኸበረ ህያባነ ንሰብ እንተራኽቦ ኮይነ እዚ ዝህብ ገና ተምሃራይ ኮለኹ ወላሓንቲ ዘይብለይ ሞሽ ዝሃቡኒ ገለመላ ዋህለ መፅሓፍ ቅዱስ ግዜን ሰባት ህቦም ይህ ኩሉ ግዜ ሕጂ እውን እንተ ደኣ ንሰብ ክያክቦ ኮይነ እዚ ዝቦ ካብዚ ዝዓቢ ካልእ ወላ ሓንቲ ነገር የለን ወርቂ ብሩር ኩሉ እንታይ ክኸውን እዩ ገዲፍካ የትከይድኻ ኣብዚ ግና እንታይ ኣሎ ህይወት ኣሎ ኣምላኽ ባረኽ ተስፋ ኣሎ ምስጋር ኣሎ እንጀራ ህይወት ኣሎ ዘለዓለም ኣሎ ኣምላኽ ባረኽ ስለዚ እዚ እግዚአብሔር ሰብ እንታይ ይብላ ኣሎ ረኸብክዎ ኢሉ ኣምላኽ ባረኽ እቲ ምርካብካ እኮ ሓደ ፈተና እዩ ብዙሓት ነዚኦም ህይወቶም ዝስውኡ ዘለዎ መንታን ክረኽብዎ ሓደ ግዜ ኣብቲ ነምበር 30 ኦፍ ክራይስት ዝብል ብዛዕባ ሓንቲ ኢራናዊት ንብብ ነይረ ሓድሽ ኪዳን መፅሓፍ ገምገለ ረኸባቶሲ ክንቦ ስለ ዘይከኣለት ኮበርታ ተኸዲና ላምባዲና ጌራ ሙሉእ ለይቲ ምልእታ ሓድሽ ኪዳን ኣንቢባታ ኣይገርመኩም ሙሉእ ለይቲ ምስ ረኸብካ ኩሉ ፍጊዕ ይብለካ ሓቀይ ኩሉ ፍጊዕ ኢልኩም ኣሎ ኣሜሪካ እንጀራ መሊኡ ሓቀይ እንታይ ይፀገም ኣሎ ኩሉ ኣሎ ኣሜሪካ ኩሉ ኣሎ እንታይ ይጎድል መጽሐፍ ቅዱስካ ኩሉ ኣሎ ይብሉና ሰለስተ ኣርባዕተ ኣብዚ መጽሓፍ ካሎ ሓደ ብዙ ክንደይ መዓልቲ ዝገበረ መጽሓፍ ኣሎ ብዙ ዋኖ ምኳን ስሙ ደልየ ጠፊኒ
متعب قد تفو سبت له الله متعب ملي له حواتي كبور نجر الله مستير أبزله زلالم أبزله هيبوت أبزله أملاح بارخ رخب كوا أنت جبر كوا برع كوا مثل عخو أنت جبرني أجبرني في الساعة لبيك أخونا لي دس بلني بلنا أملاح بارخ أمين عزي يا زهر أملاح بارخ بزح متحفت عم بيبنا بتعم بزح متحفت عم بيبنا لنا المهم مول تمهاري أنا ودي سلست عمل دخون جمي رخو المهم مول تمهاري له جن كم زوجنا يلا ده حدا تجبرك يحق سكات تسفها خان تجبره ملو يكبره لا بارك تسفها خان تجبره ملو يكبره كأجو زبلك ما تخلو أنت تقول عدلني عدي خيري خاطر ولا لا بارك يبدأكم هلو عدلني تجبري عدي خيري متعام تسينوكا زل خاي كله متعام تسينوكا عدلني خيري لا بلا أبو أنت يلن حزن يلن قانز يلن سقيات يلن لو الأملا أبو أنت يلن مفلا يلن سلم تعالى بيجي يلن كل حدا لا بارك كل حدا دم يزلوا يا كل هذا أبزي مدرح هذا عم تيجو نيجزا أرسو باريح جوركا نيجزا أرسو كسا جوركا هذا اللي نسخة خمسة أمرها نشتي خمسة بلكا جاب هيركنا نسبكم تجاروا حوات أرداكم كم يجرهم دكركم I love you so much تعمل فتوكم منوني كابل بيز نكركم تلو كريكم كله حقوس سبكم متسو وصل بزح متخري خلاص واو أملا خبارة أبتو ده حكي ناس حقوس ولا بحكي حقوس بحكي أبسمات كاوز ولا حقوس هاللو تنموت سعره أبدك يخفيت تقبله تنعو تقبله تنعو قويت هذا قبره نسوي خاتوها سلذي وجزيا بهير أملاك سراويت قالات كم سبراخوكو برعخو بسم كات سميمو قالاتك حقوسين في السهل بين كونني حزوا زي وجهاتكم قالات كانت كونني حقوسين في السهل بين كونني بزي عقبوك جاهر أملاك بارخ كومون سكيل كم زي لله أبتك سيبلكم أبسكيل معرف تنبيت سكيل معرف كلته كابشمونت جميرو نوعيو 3 ساعة 3 هزكيل معرف كلته قدر شمونت حتى فيها معرف بدحري حق تقدر 3 زلو نسخة جنا تودسب زبلك هذا اللغة سمع كم تعلاوي بيت علاوي أيدخل أبقى كفت زبك هذا الخدمة بالعيو شو عزقل أمتكم مو إنه يبل إنها ما أبلا تزرقها إنه ونابع تقللت من تاي نبرد متحف نبرد نسخة أبقى مي جنسلا بوشتان بقدامان تعيفوا نبرد أبقى دوعان بخياتن في اللي انتهي الله دي في اللي دوعان بكان في اللي الله ها دالكم ني تحرم قدامي تحرها مكاي ها الذي أنا مر مقدام ده مر خون ده مبغى مقدام مر هاوشت groaning ده لازم تي هاوشت قال أملاكم يقول باولوس نسبرهم يخطفون قل groan قبرالنا وشتنا أنت يقول لا groan قبراله تعال له شامنا معرف سلذي والله متحف نبر نسخة أب كرمي جنت لا بوشتان مقدامان تعرفوا نبر أباها دوعان بخياتن وايتان تعرفوا نبر نسخة أتاود سب زرخب كايو بلا نتاقل المتحف بلعيا كير كادما نبيت الرأيال تزارب بومبلني شعو أفي كفتكو نسون معرف ثلاثة إذا له
نسو نتاتقلال أبلعني نسوها أتود سب كبدخا أتجب نسو كبدخا بزا أنا سبك أتقلال ملأيو بلنه شعوب العوا بالعخوة عفيون أو عفيون تكونت طعمت كمرار طعمت كمعار طعمتي طعمت الأمل خبارة እግዚአብሔር አምላክ ጸጋብ ዝሕሉ አቀ ነሰባይ እግዚአብሔር ታይ ጸጋብ ዝሕሉ አብዛ መጽሐፍ ዚያ ዘሎ እንታይ እንታይ ዘሎ ደጓዓ በኸያትን ዘሎ ዋይታ ዘሎ እንታይ ሎዚ ነዛ መጽሐፍ ዝሃቦ ግና እንታይ ልዎ بدقان بقدم كل تبغى تصحافة إلوا أنت قبر إلوا بالعيا إلوا هكى بالعواس معر حماته جابير بارخ في طعمي هكى كم هو قالك جابير بالعيا خايوسي ملوكتي بقى تلاقيه إذا لا مش هكى لوهيو قالك جن أبراهيم خانس جنا ربع معرف سوري عسرة معرف طيبنا فضل شعتنا عسرت حدا السو أنا سوري كمبيوتريت اللي تبلاش ود حريك سيجريو رأيه هانس معرف عسرت كم شعتك عسرت هذا زلي يا نبتي ملأخ كيد دما نتا مصحف حبني بلكو يبل نسخه وسد دمو بلعيا نخبدخا مرير كتغبرا ابافا غنا كمعر طعمتي كتخون يا بلني نتا نيشت مصحف كبيدتي ملأخ وسيد بلعخوا افاي كمعر طعمتني مس بلعخوا غن كبدي مرره كم بحدشكا ابلعل بزحات ህዝብታትን አዛብን ቋንቋታትን ነገሳትን ክትንበይ ይግባእ ካዩ ተባሃለለ ኢሉ ነቲ እንታይ ኢልዎ ነህዝቅኤል እንታይ እዩ መዓር ጥራት ዒመቶ ወልሓንቲ ገለስ ጻብዋ ይረኸበና ከብዶ ኣይኮነን እዚ ግና ውሽጡ ሰላም አይረኸበን ሓቀይ መሪርዎ ገለፍልል ያለው ሓቀይ ነው قلف اللي قالوا نجم كل يوم بتحدى طعيماتو معر طعيماتو نزقنا انت خوينو كبلع خلو كو طعمت انت نبرت ابوشتو مساتو تقنا انت خوينا مريرا انت غبري بلولو انت غبري بلو زلو كتنبئ خايلو نهزبن حزابن ቋንቋታትን ሁሉ እንት ተገብር ኃይልዎ ክትንበይ ኃይልዎ ኮምፓራቲቭሊ ማለት በአወዳደርካ በሕጅ ዝመጽ መከራ መስቀል ሕጅ ነበረስ ታኾነን አይወዳደርኒ ሐቀ አነ ንስኩም ግና የለና ናው ከይትጋገዩ ዛዕባ ራእይ ዮሐንስ ከተጽንዑ ከለኹም ነቴናትኩም ታሪክ ምዕራፍ 4 ይዝውዳ በተክርስቲያን ታሪካ አብይ ዝውዳ መስለኩም ምዕራፍ 4 እዩ እንደዚህ ዝኸውን ግና አብይ ኮነ ሀሪና መስለኩም ኢየሱስ ኮይና ሰማያት ከርገና ኦርቶዶክስ አይገረኩ ባለው ከውን ዘለው ከቢድ ጊዜ ብዛው ይዛረ ዘሎዚ ከቢድ ጊዜ ከምዛው እንታ ገበር የሎ ተነበይሎ ዋታይ አነ ንስኹም ግና አምላኽ ባረኽ ኢየሱስ ክርስቶስ እንተራ መጽዩ አብዝ ከምዚ የለናን ሓደ ጊዜ ኮንፊዝ ንሆነሎ እቲ በቃ እንታይ ዝቢስት ዶ እንታይ ተባህል ለንቀና ዝመጽሎ ዝነዚ ኮሮና ክሳይ ቫክሲኔሽን እንታዩ ንኸይወስድ ሰብሲ እንታዩ ከምዚ ገይሮም ዶ ከምዚ ገብሩልዮም ከምዚ ኸውን ዲዮ ኮንትሮል ገብረካ ኖ ንዓይ ኣይገብረኒንዩ እመኑኒ ንምንታይ ኣየለኹን ክመጽእ እሱ ከምታት ክመጽእ ከሎስ ኣነ የለኹን ከይደለኹ ኣምላኽ ባረኽ እንተዳ ኣብ ከምኡ ነገር ኣለኹም ክርስትና ኣይተረዳእኩምን ኣሎ
كزاربو እንደገና ኣብዚ ከምዚ ዓይነት ችግር እንተር ኣለሁም ኮንኩም አታሳስባኩም ክርስትና አይተረዳውኩምን አለው እቲ በኢየሱስ ክርስቶስ ዘአመነ በዚህ መከራዚ እንታይ ከሆነን እዩ አይሐልፍን ይልና ቃል አምላክ እቶም ሕሩያት ናቱ ሁሉም ተቆንዮም ክውሰድዮም ግናኸ ብድሕሪኡ ከዓ ምንት ክርስቶስ ስኡ ቁጥር ዘይብሎም ከአለው ንሶም ከዓ ንኻ አምላክ ባረኽ ብትመከራ ሓሊፎም ሳንኻ ጽንብር እዮም ስለዚህ ሰባት ከምዚ ከሆኑ ከምዚ ገብሩ ከም ተብልኩም አይተመኑ ኢየሱስ ክርስቶስ ኪዳን ዘአድወሉ ህዝቢ ኢየሱስ ክርስቶስ ናተይ ኻዝበሉ ህዝቢ በዚ መከራዚ አይኮነን አሐልፍ ንዓና አይኮነን እዚ ጸረ ክርስቶስ ንዓና ወልሐንቲ ይብሉ ምክንያቱ ኣብቲ ዘመን ጸረ ክርስቶስ ንዓና የለናን ስለዚህ ብዛዕባ ካልኣይ ምጽአት እንተራ ክንመሃር ኣለና ነዊሕ ኣርእስቲ ስለዝኾነ ኣብዚ ፑልፒት ክንመሃሮ ንኽእል ኢና ነዊሕ እዩ ብጣዕሚ ነዊሕ ኣርእስቲ ክንመሃር ንኽእል ኢና ግዜ ወሲድና እንዳተዘራርና ክንዛረብና ዘይኮነ ግና በዚ ኣይትጋገይ ማለት እየ እዚ ናይ እግዚኣብሔር ሰብ ግና እዚ ዮሐንስ ግና ዝሪኦ ዘሎ ሓደ ዘጨንቕ ነገር እዩ ዝሪኦ ዘሎ ክመጽእ ዘሎ ኩሉ ራእይ ዮሐንስ ብሕጂ ክመጽእ ዘለዎ እዩ ሓቂ ምዕራፍ 4 ቤተክርስቲያን ክትውዳያ ብድሕሪኡ ዘሎ ግን እንታይ ኸውን እዩ ነመከራ ግዜ ክመጽእ ብፍላይ ንመን ብዛዕባ መን ይዛረብ ዘሎ እንተራእልና ብዛዕባ እታ ሃገር እስራኤል እቶም እስራኤላውያን ኣመንቲ ዝኾኑ ብዛዕባ ህዝቦም ዘለዎም ጾር ዘለዎም ጭንቂ በይኑ ዓይነት እዩ ጳውሎስ እንታይ ኢሉ ኣሎ ምዕራፍ 9 ሮሜ ምንት ህዝበይሲ ኣነ እንታይ ኢሉ እንተዝውገዝ ካበይ ክውገዝ ካብ መንግስቲ ኣምላኽ እንታይ ማለት እዩ ምድሓነ እንተስእን ማለት እዩ ኣገና በጣም ከቢድ ኣዘራረባ እዩ ኣነ ከቢድ ኣዘራረባ ኣነ ነው ከመይ ገይሩ ዛሪብኩም ኢላ ኣነ ንዘለዓለም እንተስሳቐየ ምንቲ ህዝበይ ሙሴ ኻ እንታይ ኢሉ ምስ እግዚኣብሔር ከራኸር ከሎ እንተ ደኣ ከም ዝገብር ኮንካ ንዓይ ካብቲ መጽሓፍ ይሆን ተገበረኒ ሽመይ ብሓቆ ግደፈኒ ነዚ ካብ ተጥፎ ምንቲ ህዝቦም ከም ዝኾኑ ህዝቦም ኣነ ንስኹም ከም ምንቲ ህዝብና ከመይ ኣለና ከም ደቂ ያዕቆብ ተማምቕና ድሓና ኣለና ስርናይ ግን ኣብ ግብፅ ዘሎ ኣብቲ ደስ ዘይብለና ቦታ እዩ ዘሎ ዝኾነ ኾኑ ግና እዚ እግሪ መንገዲ ይዛረቡ ዘለዎ እዚ ግና ብዛዕባ እንታይ ይዛረብ ኣለዎ ብዛዕባ እቲ ክመጽእ ዘለዎ መከራ ይዛረብ ኣለዎ ኣበዩ ረኺብዎ እንተዳልና ኣብቲ ቃል እቲ ቃል ከመን ተዋሂብዎ ካብቲ መልኣክ ተዋሂብዎ ማለት እቲ መልኣክ ኣብ ባሕሪ ዘሎ ንስኻን ካብ መሬት ዘሎ ግን ብምንታይ ተራኺቦም እዚ ሜታፎሪካል እዩ እንታይ ሽሙ እዚ ተምሳሌዊ ኣዘራርባ እዩ ይርኢ ዘሎ ዮሐንስ ይርኢ ዘሎ ብርግጽ ነቲ መጽሓፍ ቃል ብቃል በሊዕዎ ድዩ አይ ዶንት ቲንክ ሶ አይመስለኒ ግን እግዚአብሔር ዘሪዮ ዘሎ መንፈስ አምላክ ዘሪዮ ዘሎ ነገርና እዩ በሊዕዎ እንታይ ብለና ዳ ኮይኑ መሪሮ እንታይ ካገብር ተነግሮ ዘሎ ተነበይልዎ እንታይ ዝኾን ኣብ ዓለም ዝመጽእ ዘሎ መከራ ኣብ ዓለም ዝመጽእ እንታይ ጥፋኣት ብድሕሪ ዘሎ ኩሉ አንብቦ እንታይ ዓይነት መከራ ከም ዘሎ ካብታ ናይ ሕዝቅኤል እዚኣ ቁርፍሊ ትብል ሓቂ ዶ ያ ናይ ሕዝቅኤል ቅልላት ኣሎ ምላህ ባረኽ ሕዝቅኤል ምስ በልዖ እንታይ ኮይኑ ጽጋብ ኮይኑሉ ማዓርማዓርካ ጥዒምዎ ንዓኹም ካ ኣብ ዘመን እዚ ቃል እዚ ማዓርማዓር ክጥዕሙ ግብኦ እዩ ምላህ ባረኽ ከዶ ቃል እዚ ማዓርማዓር ክጥዕሙ ግብኦ እዩ ምክንያቱ በሊዕና ሰላም ክበና እዩ መከራ ብዛዕባ መከራ ኣለና ንሕና ብዛዕባ መከራ ንሓስቦ ነገር ኣለና እዚ ሰብኣይ እዚ ኣብ ምንታይ ዘሎ ሕጂ ዮሐንስ ኣበይ ኮይኑ እዩ ነዚ ትንቢት ዝሪኦ ዘሎ ኣብ ጳጥሞስ ኮይኑ እዩ በይኑ ጽምዋ ያ በይኑ ኣብ ምንታይ እዩ ኣብ በረኻ እንታይ ዓይነት በረኻ እዩ ሮማውያን እንታይ ማርሞ ኩዕቶም ዘውፅሉ ቦታ እዩ ወላ ሓንቲ ወላ ሓደ ተብልና ኣብ ሆኒ ዝሪኦ ዘሎ መከራ ኮይኑ ዝሪኦ ዘሎ ግና እንታይ ብሎ ኣሎ
ካለ ዝገደደ መከራ እንታይ ይገብራሉ መጻአሎ ዝኸፈ መከራ ይመጻሎ ተግበር ተነበይ ስለዚህ ንዮሐንስ እዚ እንታይ ይኾነን ጥዑም ኣይኮነን ንውሽጡ እንታይ ዝገብር ኣይኮነን ዕረፍቲ ዝህብ ኣይኮነን ይኹን እምበር ቃል ኣምላኽ እንዲሁ ተገብረሎ ክበልዖ ኣለዎ ቃል ኣምላኽ እንዲሁ ይጣዓም ኣይጣዓም أبنى إخبار قال واقع دجاج والحنت يل واقع دجاج قبره تخلنيها إخبار بلا تقبرها تجمعنا كنت من لكم كم تتعملنا نتقالس كم تتعملنا نقبرنا نشرفه أكيدو كم تتعملنا قرنا نشرفه قال أملاك كم تعمل كاجر كأشرفني كم تتوهاب كاك هم يخاطوا حتى تمقلات نقول لنا ببيني أملاك بارخ تقال قنا نسوي على وطني تعبوشتنا سر حلو قنا سر حقنا بين منياتو ريما زبلون بويز مس كابوت أي خالد ريما يلا تعال سألنا أتفيكم ليه ضربة أتفيكم هم ناس بس أملاك تدوروا نفسه هذا أملاك بارا الذي قال إخبار بخمزي يمثل حاجة بمتى يمثل بخلي يمثل إلنا لنا تخلقان تاي زبلعيو نستمع يقولون تخون تعم خون نسوا الآخر خا خمسين يخون تكان خا تعلو كتبوا العون تعم كانوا دحرقنا تبل واو تبل يا من قالوا مرد خيرو خرد زدلي زدلي هالو مرد خرد زدلي هالو تكف رارع تبرك يا أبزانا تبغى أنت هم كان خاهم يبقى أرد نعتب هال نا نرد أيه ساعة حموش دبولون عنا يبلغ يا أي تعمتن زين يوحنس ما تصلوا تكسم همي حما زمان كابز خفت زمانك متصالح ولا زلا ساعتهم زحلفوا زنبروا مكرة بتعم برت مكرة محلفهم جن كابوز خفت أنت خمتي مكرة خمتي من جزاء له أتي نمج الرشتا أتي نمج الرشتا قالت ألاقي نسخة ترى كرسوز مسألة جزء مزمور داوود ميتن سوري مزمور داوود 10 شعات مزمور داوود 10 شعات كاب 10 تربعته سوري شو عاتك 10 تربعته مزمور داوود 10 شعات انت يدل دلو توصلنا تقولوا مثل شعات كاب شو عاتك 10 تربعته انت يدل دلو እግዚአብሔር ፍጹም እዩ ነፍሲ ይመልሳ ምስክር እግዚአብሔር እሙን እዩ ነገር የጥብቦ ትራት እግዚአብሔር ቅንዑ እዩ ንልቢ እንተገብሮ ይሕግሶ ትእዛዝ እግዚአብሔር ንጹህ እዩ ንዕንቲ የብርህን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ ካብ ወርቂ ኣረ ካብ ብዙሕ ጽሩይ ወርቂ ከዓ ዝሕረ እዩ ከም መዓር ወለላ ዝጥዕም እዩ ኣምላኽ ባረኽ ባሪኻ ወንብኡ እንተገበረ ተማሂሩ ብምህላው ዓቢ ካሳ አሎ አሜን ንገጋታቱ ዝፈልጥ መን እዩ ካብቲ ተሰወረና አንጻህነ ነባሪኻ ካብቲ ዕቢት ሓልዎ ኣብ ልበይ ከስልጥኑን እገቶ ሽዑ ሙሉእ ክኸውን ካብ ዓቢ ኣበሳኻ ክነጽሄ ወእግዚአብሔር ከውሕን መድሓኔን ቃላታፈይን ሓሳባት ልበይን ኣብ ቅድሚኻ ብሆግ ይኹን መዝሙር ሓቀዚ ብዙሕ ግዜ ዝመር እዩ ስለዚ ቃል እግዚአብሔር ኣምላክ ከም ዝኣምሰለ እዩ ካልእ ቃል እግዚአብሔር ኣምላክ እንታይ ኢለኩም ኣሎ بحو يمثل كله قال እግዚአብሔር አምላክ በመዶሻ ይመሰል እቲ ብዙሕ ክንዛረበሉ ዘለ ዝነበርኩ በሐዊ ይመሰል በመዶሻ ይመሰል ዝብልዩ እቲ
بدحريو عوشت منت سب سنتقو دايمتاو حيل اللو فرحاتن عدل فرحاتن رعد كم تيخل نزت ألمتهم برهان خونهم نقررهم واتيبهم نقدسان وفتهم يتنانعهم بفقري ملو نمفلي حنا حيل اللو وزته اوكي ابزي اخنو داينا مثلني دارغا انت يزبلكو انت يكزارص ان حلمي قال እግዚአብሔር አምላክ እንታይ ይለ እንታይ ይለኩም حوات እንታይ ተመስሉ ይለኩም ኖ ዋይ ዘበልኮ ኖ ታመጀመሪያ ዘበልኮ አዳ እንታይ አኔራሞ ብምታ ወለ ብዙሕ ሱል حلولو አብለኩም አለሁም ስለኒ ፍሬ ተሐስኩም አቀይ ሶሪ ቃል አምላክ እንታይ መሰለ ይለኩም ታመጀመሪያ ፍሬ በፍሬ ዝብል ቃል ዛሬ ነግለና በፍሬ በእርሊ ብዝብላዕ ነገር እንተዘረሪምና ያ ተኻለ ከም በሕጂ ክንማሃሮ እንት ጊዜ እንተተረኺብስ ክንማሃሮ ንኽእል ጥራሕ ዛሬበ እዛ ሎም ተዛረብና አላ ግን እንታይ ቃል እግዚአብሔር አምላክ እንታይ እዩ ፍሬ ከም ዝብላዕ ፍሬ እዩ ሕጂ ነኤርምያስ እንታይ አምጪሉ ኢልና ነቲ ቃል ምስ ረኸብኮስ እንታይ ገይረ ኢሉ በላዕኽዎ ምስ በላዕኽዎ እንታይ ኮንኩ ኢለ ፍስሓን እንዳይን حጎስን እንታይ ገበረለይ አምጣለይ ኢሉ ሐቀዶ ያ ነቲ ቃል ምስ ረኸብኮ እንታይ ገበርኮ በላዕኽዎ ምስ ረኸብካዮ እንታይ ትገብሮ ነቲ ቃል እዚ መጽሐፍ ቅዱስ ዘይብሉ ሰብ አሎ ብርግጽ መጽሐፍ ቅዱስ አነ ገዛልኩም ሎሚ ምን አለው መጽሐፍ ቅዱስ ዘይብሉ ሰብ አሎ መጽሐፍ ቅዱስ ዘይብሉ ሰብ አሎ ዶ ኦኬ ምባሬ ኩላና እንታይ ንግበር ተዓጭቅና ንጥቃል እንታይ ግበሮ ንብላአዮ እሱ እንታይ ገብረልናዮ ሓጎስን ፍስሓን ሓደ ሓው ዛረብ ሓደ ጊዜ ሰምዐዮ ሓደ ካህን እዮም እሞ ድሕር ነዊሕ ዘመን እዮም መጽሓፍ ቅዱስ ረኺቦምስ እንታይ ወደይ እዚ ሲ ክሳዕ ሎምስ ኣበይ ሒዝካዮ ነርካ ኣበይ ሸኩም ነርኩም ኢሎምኒ ገለ ይብል ነይሩ ናቱ ረኺቦምስ ምስ አንበቦ ንውሽጦም እንታይ ገበሩ እንዳኾኑ እንታይ ሓዋ እንዳበሎም እንታይ ጣዕሞም ከይዱ እንቶም ሰብኣይ መንዶ ብኢየሱስ ምን ኢሉ ሰብ ይኸልና ይመስለኩም ንዓና ወላ ሓደ ነዚ መጽሓፍ ቅዱስ ረኺብናዮ ኣንቢብናዮ ህይወት ረኺብና ተለዊጥና ንነብር ኣለና ድሕንካ ዶ እዚ ዶ ዝበሃል ነገር ኣይንፈልጥም ዘመንና ንሕና ምድሓን ዝበሃል ነገር ቃሉ ኸማ ንዓና ሓድሽ ነገር እዩ ግን ነዚ ቃል ረኺብናዮ ኣንቢብናዮ ቢወት ኣለና 50 ክሬን ዓመት ኮይኑ 54 ዓመት ዝያዳ ኣለና ቢወት መመልሲ ኸ ይጣዕመና ኣሎ ስለዚ ኣብ ሃለውሎ ወፂና ነዚ ቃል እንታይ ንግበሮ ንብልዓዮ እንጀራ ህይወት እዩ ንጽገብኡ ካብኡ እንታይ ኣሎ ፍስሓን ሓጎስን ኣሎ ሲያታ ትምህርተይ ምላኽ ብርኽ ከብልኩም ሙሽተ ንጸልዶ እግዚአብሔር አምላክ መስግነካ ኣለኹ ስለዚ ነበረና ጊዜ ስለዚ ነፃነት እዚ ስለዚ ዕድል እዚ ስለ እግዚአብሔር አምላክ ቃልካ ከምድላይና ክረኽቦ ስለተኻልና እግዚአብሔር አምላክ ከይተዓገስና ከተኸልከልና እግዚአብሔር አምላክ ክንእከብ ስለተኻልና እግዚአብሔር አምላክ ነዚ ቃል ዝኻንኻ ማንም ሰብ እግዚአብሔር አምላክ ከተንብቦ አይትኹልንሁም ዘይብለና ሃገር ስለዘለና እግዚአብሔር አቦ ስሉ ይመስግናለና ህዝብኻ እግዚአብሔር አምላክ ምሕረት ይርከብ ህዝብኻ እግዚአብሔር አምላክ ሰላም ይርከብ عرفت يركب بقيتها بيسوع كريستوس سم آمين